ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 22 ጉንበት ሰዓት 9 ዝተዳለወ ዜና ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ እየ። ፈለማ ንዒድ ኣልፈጥር ዝምልከት ሓበሬታ ኣሎና። ሂላል ወርሒ ሸዋል ሎሚ ዓርቢ 29 ረመዳን 22 ጉንበት ስለ ዘይሰረቐት፣ ጽባሕ ቀዳም 23 ጉንበት ዛዛሚት ዕለት ወርሒ ረመዳን ተቖጺራ፣ ዒድ ኣልፈጥር ሰንበት 24 ጉንበት 2020 ምዃኑ ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ሓቢሮም። ርሑስ ዒድ። ካብዚ ቀጺልና ቀንዲ ነጥብታቱ ብምቕዳም ነዚ ሰዓት እዚ ዝተዳለወ ዜና ነቕርብ። ብኣጋጣሚ ጽምብል ናጽነት ኤርትራ መራሕቲ ሃገራትን መንግስታትን ናይ ዮሃና መልእኽቲ ይሰዱ ኣለዉ። ቤት ጽሕፈት ኢፍታእን እስላማዊ ጉዳያትን ብምኽንያት ዒድ ኣልፈጥር መግለጺ ኣውጺኡ። ኣብ ዞባታት ደቡብን ዓንሰባን ንጽጉማት ወገናት ሓገዝን ሕድገት ክፍሊት ክራይ ገዛን ተገይሩ። ኣብ ፓኪስታን ኣብ ምምልላስ ህዝቢ እትነጥፍ ናይ መጓዓዝያ ነፋሪት ወዲቓ ተሓምሺሻ። ኣሜሪካ ካብ ስምምዕ ክፉት ክሊ ኣየር ክትስሕብ ምዃና ፕረዚደንት ትራምፕ ሓቢሩ። እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲ ንዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ተገሊጹ። ብኣጋጣሚ ጽምብል መበል 29 ዓመት ናጽነት ኤርትራ፣ መራሕቲ ሃገራትን መንግስታትን ናይ ዮሃና መልእኽቲ ሰዱ ኣለዉ። ፕረዚደንት ፌደሬሽን ሩስያ ቭላድሚር ፑቲን፣ ፕረዚደንት ሪፓብሊክ ፈረንሳ ኢማኑኤል ማክሮን፣ ፕረዚደንት ፌደራላዊት ሪፓብሊክ ጀርመን ፍራንክ ቫልተር ሽታይንማየር፣ ከምኡውን ንግስቲ ኤልሳቤጥ ዳግማዊት ናብ መንግስትን ህዝብን ኤርትራ ኣብ ዝሰደድዎ መልእኽቲ፣ ብምኽንያት ጽምብል ናጽነት ኤርትራ ዮሃና ድሕሪ ምባል፣ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ዝሰፈኖ መጻኢ ተመንዮም። እቶም መራሕቲ ኣስዒቦም፣ ዝምድና ሃገራቶም ምስ ኤርትራ ንምምዕባልን ክልተኣዊ ምትሕግጋዝ ንምድንፋዕን ዘለዎም ድልየትን ቅሩብነትን ኣረጋጊጾም። ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ብምኽንያት ምእታው ዒድ ኣልፈጥር ኣልሙባረክ ኣመንቲ ክኽተልዎ ዘለዎም ሕግታትን ኣገባባትን ዝምልከት መግለጺ ኣውጺኡ። ኣካያዲ ስራሕ ሙፍቲ ኤርትራን ዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ኤርትራን ሸኽ ሳልም ኢብራሂም ኣልሙኽታር ኣብ ዝሃብዎ መግለጺ፣ ንናይ ሎሚ ዓመት ክቡር ዒድ ኣልፈጥር ኣብ ዘይንቡር ኩነታት ኮይንና ንቕበሎ ስለ ዘለና፣ ብዛዕባ ሕግታትን ኣገባባትን ዒድ ሓበሬታ ምሃብ ግዴታ ምዃኑ ብምጥቃስ፣ ንሑክሚ ሰላተል ዒድ፣ ሰላተል ዒድን ኣገባባቱን፣ ተክቢራን ዘካት ኣልፈጥርን ዝምልከት ዝርዝር መብርሂ ሂቦም። ሸኽ ሳልም ኣብ መግለጺኦም፣ ምትእኽኻብ ንሓደጋ መልከፍቲ ሕማም ኮሮና ቫይረስ ስለ ዘቃልዕ፣ ናይ ሎሚ ዓመት ሰላተል ዒድ ኣብ ሜዳ ኮነ ካልእ ክፉት ቦታን መሳጊድን ጀዋምዕን ክስገድ ከም ዘይኮነ ብምሕባር፣ ምስ ህሉው ኩነታት ለበዳ ህይወት ምዕቃብ ልዕሊ ኩሉ ስለ ዝስራዕ፣ ቅድሚ ሕጂ ኣብ መዓልቲ ዒድ ዝግበር ምዕያድን ምብጽጻሕን ስለ ዝተረፈና ቅሬታ ክስምዓና ከም ዘይግባእ ጠቒሶም፣ ምጥሓስ ዝወጹ መምርሕታት ሳዕቤናቱ ኣዝዩ ሓደገኛ ስለ ዝኾነ፣ ዘመንና ዝፈጠሮ ቴክኖሎጂ መራኸቢታት ተጠቒምና ዮሃናና ክንገልጽ ከም ዝከኣል ኣብሪሆም። ኣብ መወዳእታ፣ ሓጎስ ዒድ ምሉእ ዝኸውን ናብ ኩሉ ገዛን ሰብን ክበጽሕ ከሎ ጥራይ ከም ዝኾነ ዝሓበሩ ሸኽ ሳልም፣ ንዘኽታማትን ጽጉማትን ኣእዳውና ክንዝርግሓሎምን ክንሕግዞምን ድሕሪ ምልባው፣ ናይ ሎሚ ዓመት ዒድ ምስ መበል 29 ዓመት በዓል ናጽነት ኤርትራ ብሓደ ስለ ዝወዓለ ድርብ ሓጎስ ከም ዝገብሮ ብምጥቃስ፣ ንመላእ ህዝቢ ኤርትራን መሪሕነቱን ከምኡውን ንሓይልታት ምክልኻል ኤርትራ ሰናይ ምንዮቶም ገሊጾም። ክቡራት ተኸታተልቲ፣ ምሉእ ትሕዝቶ መግለጺ ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ድሕሪ ዜና ክቐርብ እዩ። ኣብ ዞባታት ደቡብን ዓንሰባን ንጽጉማት ወገናት ሓገዝ ሃለኽትን ሕድገት ክራይ ኣባይትን ተገይሩ። ወከልቲ ኤሪና ሲራክ ገብረሚካኤል፣ ስራጅ ዓብደላን ዩሱፍ እድሪስን ንዝለኣኽዎ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ደቡብ ከምኡ እውን ኣብ ዞባ ዓንሰባ ከተማ ከረን ለበዳ ኮሮና ቫይረስ ንምክልኻል ንዝወፁ መምርሒታት ኣኽቢሮም ኣብ ቤቶም ንዝተሓየቡ ወገናት ብደረጃ ኮም ደገፍ ከምኡ እውን ሕድገት ክፍሊት ክራይ ገዛ ተገይሩ። ኣብ ንኡስ ዞባ ጸሮና ተቐማጦ ምምሕዳር ከባቢ እምባባርያ ዘዋጽኦ 7 ኩንታል እኽሊ ንጽጉማት ክዕደል እንከሎ፣ ኣብ ሓውሲ ከተማ ጸሮና ዝነብራ ብርሃና ብርሃነን ህይወት ብርሃነን ድማ ንሰለስተ ተኻረይቲ ነናይ ሓደ ወርሒ ክራይ ገዛ ሓዲገናሎም። ኣብ ከተማ ደቀምሓረ ድማ ወለንታውያን መንእሰያት ተወዲቦም ኣብ ሆስፒታል ንኡስ ዞባ ደቀምሓረ ቅጥዕታት ማሕበራዊ ምፍንታት ኣብ ምሕላው ከምኡ እውን ካብ ሰብ ትካላት ንዝኣከብዎ ሃለኽቲ ደገፍ ንዘድልዮም ወገናት ኣከፋፊሎም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ማይ ዕዳጋ ስድራ ቤት ነብስሄር ኮንስታንቲኖ ኮሜኒ ንሸሞንተ ተኻረይቲ ነናይ ኣርባዕተ ወርሒ፣ ኣቶ ኪዳነ ማርያም ተወልደ ንሓደ ተኻራይ ናይ ክልተ ወርሒ፣ ኣቶ ስእላይ ክፍለ ንሓደ ተኻራይ ናይ ሰለስተ ወርሒ፣ ኣቶ ዓብዱ ዑመር ድማ ንሰለስተ ተኻረይቲ ነናይ ክልተ ወርሒ፣ ኣብ ምምሕዳር ከባቢ ማይ ወርቂ ስድራ ቤት ነብስሄር ባሻይ ሃብተ ተስፋ ሚካኤል ንክልተ ስድራ ነናይ ሰለስተ ወርሒ፣ ንሰለስተ ተኻረይቲ ትካላት ድማ ነናይ ሓደ ወርሒ፣ ኣቶ ሃብተ ሚካኤል ኣቢዳራ ንሓደ ተኻራይ ናይ ክልተ ወርሒ፣ ኣቶ ተኽለ ኣስመላሽ ንሰለስተ ተኻረይቲ ነናይ ክልተ ወርሒ፣ ስድራ ነብስሄር የማነ ገብረ ጊዮርጊስ ንሰለስተ ተኻረይቲ ናይ ሓደ ወርሒ፣ ኣቶ ዮሴፍ ወልዱ ከኣ ንመዕረፊ ኣጋይሽ ንዝተኻረየ ገዝኡ ናይ ክልተ ወርሒ ሕድገት ገይሮም። ኣብ መጻሉ ስድራ ቤት ነፍስሄር ፊተውራሪ ገብረ ኢየሱስ ሻውል ንሓሙሽተ ተኻረይቲ ነናይ ክልተ ወርሒ፣ ኣቶ ገብረ መድህን ሓድጉ ንሸውዓተ ተኻረይቲ ናይ ሓደ ወርሒ፣ ኣቶ ኣምለከ ሃብተ ንክልተ ትካላት ሓደ መንበርን ነናይ ሓደ ወርሒ ክፍሊት ክራይ ገዛ ክስርዙሎም እንከለዉ፣ ኣብ ጋዴን ድማ ሰለስተ ዜጋታት ልዕሊ 8,000 ዝግመት ነጻ ኣገልግሎት ሂቦም። ኣብ ሃዳሙ እውን ኣቶ መብራህቱ ቀሺ ዑቕባጼን ን14 ተኻረይቲ ነናይ ክልተ ወርሒ፣ ኣብ ኣሜሪካ ዝቕመጥ ተጋዳላይ ኪዳነ ኣብርሃ ምስ በዓልቲ ቤቱ ተጋዳሊት ሰንበቱ ጸጋይ ንኣርባዕተ ተኻረይቲ ነናይ ሰለስተ ወርሒ፣ ነባሪ ዓዲ እንግሊዝ ኣቶ በርሀ ተስፉ ከኣ ንሽዱሽተ ተኻረይቲ ነናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ከተማ ከረን ድማ ኣቶ ወልደየሱስ ገብሩ ኣብ ቤቱ ንዝተኻረየት ስድራ ንክልተ ወርሒ ካብ ክፍሊት ክራይ ነጻ ገይሮም። ኣብዚ ቅንያት እዚ ኣብ ንጥፈታት ወለንታዊ ልግሲ ደም ዘተባብዕ ተበግሶታት ይውሰድ ከም ዘሎ ካብ ሃገራዊ ባንክ ደም ዝተረኽበ ሓበሬታ ነጺሩ። እቲ ባንክ ነዚ ዝገለጸ ኣባላት ጥዕናዊ ማእከል ሃገር ባዮሞለኩላር ብምኽንያት ጽምብል መበል 29 ዓመት ናጽነት ኤርትራ ሎሚ 22 ግንቦት ወለንታዊ ልግሲ ደም ኣብ ዝገበሩሉ እዋን እዩ። እቶም ደም ዝለገሱ ኣባላት ኣብ ዝሃብዎ ርእይቶ፣ ኣብዚ ብሰንኪ ሕማም ኮሮና ቫይረስ ሰብ ኣኣብ ቤቱ ተሓይብሉ ዘሎ እዋን፣ ትሕዝቶ ሃገራዊ ባንክ ደም ንምስሳን ነቲ ተበግሶ ከም ዝወሰዱ ሓቢሮም። ካብ ፈለማ ወርሒ ግንቦት ጀሚሩ ኮም ዝሰረቱ ንጥፈታት ልግሲ ደም ይካየድ ከም ዘሎ ዝገልጽ ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ሰራሕተኛታት ሚኒስትሪ ንግድን ኢንዱስትሪን፣ ሰራሕተኛታት ሆስፒታል ሓሊበት፣ ተምሃሮ ነርስ ጊንዳዕ፣ ሰራሕተኛታት ኩባንያ ህንጻ ሳዋን ባድመን፣ ማሕበር ጋንታ ጥዕና ገጀረት፣ ጉጅለ ባህሊ ራእይ፣ ደያኑ ስፖርታዊ ንጥፈታት ሓይልታት ምክልኻል ኤርትራን ካልኦትን ገለ ካብቶም ብውልቅን ብጉጅለን ዝለገሱ ምዃኖም ኣፍሊጦም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ኣብ ፓኪስታን 99 ገያሾን ሸሞንተ ሰራሕተኛታትን ብጠቕላላ 107 ሰባት ኣሳፊራ ዝነበረት ኣብ ምምልላስ ህዝቢ እትነጥፍ ናይ መጓዓዝያ ነፋሪት ወዲቓ ብምሕምሻሻ ሓያሎ ሰባት ሞይቶም ክኾኑ ከም ዝኽእሉ ተቓሊሖም። እታ A320 ዝዓይነታ ነፋሪት ሎሚ 22 ግንቦት ካብ ከተማ ላሆር ተበጊሳ ናብ ከተማ ካራቺ ኣብ ትጓዓዘሉ ዝነበረት እዋን እያ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ዝግለጽ ዘሎ። እንተኾነ ግና ጠንቂ ምውዳቕ እታ ነፋሪት ቴክኒካዊ ጸገም ክኸውን ከም ዝኽእል ግምታት ይወሃብ ኣሎ። እታ ነፋሪት ኣብ ልዕሊ መንበሪ ኣባይቲ ብምውዳቓ ሰብኣዊ ክሳራታት ካብቲ ዝተገመቶ ክዛይድ ከም ዝኽእል ተኣሚቱ ኣሎ። ዛጊት ብዝተኻየደ ስርሒት ምድሓን ህይወት ክልተ ሰባት ጥራይ ብህይወት ክድሕኑ ከም ዝኽእሉ እዩ ዝቃላሕ ዘሎ። ሕማም ኮሮና ቫይረስ ንምቁጽጻር በረራታት ኣቋሪጻ ዝጸንሐት ፓኪስታን፣ ካብ ዝሓለፈ ሰሙን ግና ውሽጣዊ በረራ ብውሑድ መጠን ከም ጀመረት ይሕበር። ኣብ 2016 ኣብ ፓኪስታን ብዘጋጠመ ተመሳሳሊ ሓደጋ 47 ሰባት ከም ዝሞቱ ጸብጻባት የዘኻኽሩ። ኣሜሪካ ክፉት ክሊ ኣየር ክህልወን ካብ ዝተሰማምዓ ኣባል ሃገራት ክትስሕብ ምዃና ፕረዚደንት ዶናልድ ትራምፕ ሓቢሮም። ፕረዚደንት ትራምፕ ነዚ ዝሓበረ ኣብቲ ውዕል ካብ ዝፈረማ ሃገራት ዝኾነት ሩስያ ብተደጋጋሚ ትጥሕሶ ከም ዘላ ብምውቃስ እዩ። ይኹን እምበር ፕረዚደንት ትራምፕ እቲ ናይ ምስሓብ ውጥን መዓስ ከም ዝትግበር ኣየነጸረን ዘሎ። ካብ 2002 ብወግዒ ክስርሓሉ ዝጀመረን 35 ኣባል ሃገራት ዘጠቓልልን ውዕል ክፉት ክሊ ኣየር፣ ነፍሲ ወከፍ ኣባል ሃገር ክሊ ኣየራ ንዘይወተሃደራዊ ኮለላ ናጻ ክትገብር ዘፍቅድ እዩ። እቲ ውዕል ኣካል ቁጽጽር ምምዕባልን ምፍራይን ኣጽዋር ምዃኑ ዝሕብሩ ጸብጻባት፣ ኣሜሪካ ክትስሕብ ምውሳና ኣብ መንጎኣን ሩስያን ንዘሎ ውድድር ምምዕባል ኣጽዋር ከንህሮ ከም ዝኽእል የረድኡ። ኣሜሪካን ሩስያን ንዘይምፍራይ ናይ ማእከላይ ርሕቀት ሚሳይል ብዝምልከት ኣብ 1987 ዝኸተምኦ ውዕል ዝሓለፈ ዓመት ከም ዘፍረስኦ ኣይርሳዕን። ኣሜሪካ ቀዲማ ካብ ስምምዕ ክሊማዊ ለውጢ ከምኡውን ካብ ኒውክሌሳዊ ስምምዕ ኢራን ከም ዝሰሓበት ዝፍለጥ እዩ። እስራኤል ንምዕራባዊ ገማግም ናብ ልኡላዊ ግዝኣታ ንምጽንባር ትወስዶ ስጉምቲ ንመላእ ዞባ ማእከላይ ምብራቕ ኣብ ሓደጋ ከእትዎ ከም ዝኽእል ሩስያ ኣጠንቂቓ። እቲ መደብ ኣብ መንጎ እስራኤልን ርእሰ ምምሕዳር ፍልስጤምን ዝጸንሐ ወተሃደራዊ ወጥሪ ብምዕራግ ሰላማዊ ፍታሕ ዘርሕቕ ምዃኑ እቲ ሚኒስትር ገሊጹ። ሃገሩ ነቲ ውጥን ብመትከል ከም እትቃወሞ ዝሓበረ ሚኒስትር ጉዳያት ወጻኢ ሩስያ፣ ማሕበረሰብ ዓለም ኣብ ልዕሊ እስራኤል ተወሳኺ ጸቕጢ ክገብር ጸዊዑ ኣሎ። እስራኤል ንምዕራባዊ ገማግም ናብ ግዝኣታ ንምጽንባር ንእትወስዶ በይናዊ ስጉምቲ ወግዓዊ ኣፍልጦ ከም ዘይህቦ ኤውሮጳዊ ሕብረት ዝሓለፈ ቀረባ መዓልታት ምሕባሩ ይዝከር። ኣሜሪካ ዝሓለፈ ቀረባ ኣዋርሕ ዘውጽኣቶ ውጥን ሰላም ማእከላይ ምብራቕ፣ እስራኤል ንምዕራባዊ ገማግምን ሕሉም ዮርዳኖስን ናብ ልኡላዊ ግዝኣታ ንምጽንባር ዘፍቅድ ምዃኑ ይፍለጥ። እንተኾነ ግና፣ እቲ ውጥን ሰላም ካብ ማሕበረሰብ ዓለም ብሓፈሻ፣ ርእሰ ምምሕዳር ፍልስጤን ድማ ብፍላይ ተሪር ተቓውሞ ይገጥሞ ከም ዘሎ ጸብጻባት ይጠቕሱ። ኣብ ብራዚል ኣብ ዝሓለፈ 24 ሰዓታት ኣስታት 1200 ሰባት ብኮሮና ቫይረስ ከም ዝሞቱ፣ እዚ ድማ ኣብታ ሃገር ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ሞት ኮይኑ ኣሎ። ኣብታ ሃገር ቁጽሪ ብኮሮና ቫይረስ ዝሞቱ ናብ ልዕሊ 20,000 ክብ ኢሉ ከም ዘሎ ዝጠቕሱ ጸብጻባት ጥዕና፣ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 17,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 310,000 በጺሑ ኣሎ። ፕረዚደንት ብራዚል ጄር ቦልሶናሮ ብሰንኪ ሕማም ኮሮና ቫይረስ ተኸሲቱ ንዘሎ ማሕበረ ቁጠባዊ ጸገማት ንምቅላል ተኣሚሙ ንዘሎ 10 ቢልዮን ዶላር ደገፍ ከጽድቖ ምዃኑ ብ21 ግንቦት ኣብ ዝሃቦ መግለጺ ኣፍሊጡ ኣሎ። ብኻልእ ወገን፣ ኣብ ሩስያ መጠን ብኮሮና ቫይረስ ዝስዕብ ሞት ምስ መጠን መልከፍቲ ክነጻጸር እንከሎ ብተዛማዲ ትሑት ምዃኑ ይሕበር። ኣብ ሩስያ ኣብ ዝሓለፈ 24 ሰዓታት ኣስታት 9,000 መልከፍቲ ከም እተመዝገበ ዝጠቕሱ ጸብጻባት፣ ጠቕላላ ቁጽሪ ዝተለኽፉ ልዕሊ 327,000፣ ቁጽሪ ዝሞቱ ድማ ልዕሊ 3,200 በጺሑ ኣሎ። ኣብ ኣሜሪካ እውን ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 28,000 ሓድሽ መልከፍቲ፣ ቁጽሪ ዝተለኽፉ ናብ ልዕሊ 1.6 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 96,000 ደይቡ። ኣብ ኣህጉር ኤውሮጳ መጠን ሞት ብተዛማዲ ጎዲሉ ምህላው እኳ እንተተገልጸ፣ ሓያሎ ካብተን በቲ ለበዳ ብኸቢድ ተጸልየን ዘለዋ ሃገራት እቲ ዞባ ማሕበረ ቁጠባዊ እገዳታት ድሕሪ ምፍዃሰን ግን ቁጽሪ ሓድሽ መልከፍቲ ከም ዝወሰኸ እዩ ዝግለጽ ዘሎ። ኣብ ብሪጣንያ ቁጽሪ ዝሞቱ ናብ ልዕሊ 36,000 ክብ ብምባሉ፣ ድሕሪ ኣሜሪካ ዝለዓለ መጠን ሞት ዝተመዝገበላ ሃገር ኮይና ትቕጽል ኣላ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 5.2 ሚልዮን፣ ቁጽሪ ዝሞቱ ድማ ልዕሊ 336,000 በጺሑ ኣሎ። ዓመታዊ ጉባኤ ሃገራዊ ባይቶ ቻይና ሎሚ 22 ግንቦት ኣብ ከተማ ቤጂን ኣብ ዝተኸፍተሉ፣ ለበዳ ኮሮና ቫይረስ ምስ ዘስዓቦ ቁጠባዊ ዝሕታልን ንግዳዊ ማሕንቖታትን ጃምላ ሃገራዊ እቶት እታ ሃገር ኣብ ቀዳማይ ርብዓ ዓመት 2020 ብ6.2 ሚእታዊት ከም ዘንቆልቆለ፣ እዚ ድማ ድሕሪ 1992 ንፈለማ እዋን ምዃኑ ተገሊጹ። ቀዳማይ ሚኒስተር ሊ ኬክያንግ ኣብ መኽፈቲ ናይቲ ጉባኤ ኣብ ዘስምዖ መደረ፣ ቀንዲ ዕላማታት መንግስቲ ቻይና ኣብዚ ዓመት ምርግጋጽ ቁጠባዊ ብልጽግናን ምፍጣር ዕድላት ሽቕለትን ምውሓስ ጥዕና ሕብረተሰብን ምእላይ ክቱር ድኽነትን ምዃኑ ኣፍሊጡ። ቀዳማይ ሚኒስተር ሊ ኬክያንግ ብተወሳኺ፣ ብሰንኪ ለበዳ ኮሮናን ሳዕቤናቱን ኣብዚ ዓመት ክብጻሕ ተወጢኑ ዝነበረ ቁጠባዊ ብልጽግና ክረጋገጽ ከም ዘይኮነ ብምጥቃስ፣ መንግስቲ በቲ ለበዳ ብኣሉታ ንዝተጸልዉ ንምድጋፍ ክሰርሕ ምዃኑ ገሊጹ። ኣብቲ ዋዕላ ናይ ምክልኻል ባጀት ቻይና ኣብዚ ዓመት 178 ቢልዮን ዶላር ክኸውን ክውሰን እንከሎ፣ እዚ ኣብ ዝሓለፈ 30 ዓመታት እቲ ዝተሓተ ምዃኑ እኳ እንተተገልጸ፣ ካብ ናይ 2019 ግን ብ6.8 ሚእታዊት ከም ዝዛይድ ተሓቢሩ። ለበዳ ኮሮና ቫይረስ ንሰፊሕ ክፋል ማሕበረ ቁጠባዊ ምንቅስቓስ ቻይናን ኣሜሪካን ብኸቢድ ጸልይዎ እኳ እንተሎ፣ ምትፍናን ክልቲኤን ሃገራት ኣብ ባሕሪ ምብራቓዊ ቻይናን ካልእ ጂኦፖለቲካዊ ጉዳያትን ብዘይምቁራጹ፣ ሰራዊት ክልቲኤን ሃገራት ኣብ ጽዑቕ ምንቅስቓስን መናውራታትን ከም ዝርከብ እዩ ዝግለጽ። ብዘይካዚ፣ ኣብቲ ጉባኤ ንዕቀባ ኣከባብን ኤኮሎጂያዊ መጽናዕትታትን ዝውዕል ናይ 407 ቢልዮን ዩዋን፣ ማለት ልዕሊ 57 ቢልዮን ዶላር ምወላ ብሚኒስትሪ ፋይናንስ እታ ሃገር ክግበር ምዃኑ ተሓቢሩ። ልዕሊ 3,000 ሰብ መዝን ወከልቲ ህዝብን ዝሳተፍዎ ዓመታዊ ጉባኤ ሃገራዊ ባይቶ ቻይና ብሰንኪ ለበዳ ኮሮና ቫይረስ ከም እተደናጎየ ይግለጽ። ሓይልታት ጸጥታ ዒራቕ ምኽትል ላዕለዋይ ኣዛዚ ሽበራዊ ጉጅለ ዳዕሽ ምዃኑ ንዝገለጽዎ ናስር ኣል ቁርዳሽ ኣብ ትሕቲ ቀይዲ ከም ዘእተዉ ብ20 ጉንበት ኣፍሊጦም። እቲ ሽበራዊ ላዕለዋይ ኣዛዚ ዳዕሽ ዝነበረ ኣቡበከር ኣልባቕዳዲ ኣብ ወርሒ ጥቅምቲ 2019 ብደብዳብ ነፈርቲ ኣሜሪካ ኣብ ሶርያ ድሕሪ ምቕታሉ ነቲ ሽበራዊ ሓይሊ ንኽመርሑ ካብ ዝተረቑሑ ምንባሩ ዘነጽሩ ሰብ መዚ ጸጥታ ዒራቕ ቅድሚ ምትሓዙ ከም ምኽትል ኣዛዚ እቲ ሓይሊ ኣቡ ኢብራሂም ኣልቁረይሺ ኮይኑ ክነጥፍ ምጽንሑ ይሕብሩ። ሓይልታት ጸጥታ ዒራቕ ንምትሓዝ ናይዚ ላዕለዋይ ኣዛዚ ዳዕሽ ዘጋውሑ ዘለዉ፣ ዳዕሽ ኣብ ሰሜናዊ ዒራቕ ዘካይዶ መጥቃዕትታት ኣዛይድዎ ከም ዘሎ ኣብ ዝግለጸሉ ዘሎ እዋን እዩ። ሰራዊት መንግስቲ ዒራቕ ኣብ 2017 ነቲ ሽበራዊ ሓይሊ ካብ ሃገሩ ከም ዝጸረጎ ገሊጹ እኳ እንተነበረ፣ ኣብዚ እዋን እዚ ግን ዳዕሽ መጥቃዕትታቱ ኣሐይልዎ ከም ዘሎ ጸብጻባት የነጽሩ። ነዚ ንምግታእ ሰራዊት ዒራቕ ኣብቲ ምስ ሶርያ ዘዳውብ ከባቢታት ኣንጻር ዳዕሽ ዝቐንዐ ሰፊሕ ወተሃደራዊ ወፍሪ ኣበጊሱ ከም ዘሎ ዝፍለጥ እዩ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ብሩኽ ለይቲ።